ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ጸብጻብ ቱር ዲ ፍራንስ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። መበል 110 ዓመተ ውድድር ቱር ዲ ፍራንስ ሰሉስ 4 ሓምለ ብራብዓይ መድረኹ ቀጺሉ ውዒሉ። ኣብዛ መድረኽ ድማ ተቐዳደምቲ ካብ ዳክስ ተበጊሶም ኣብ ኖጋሮ ዝተዛዘመት 181.8 ኪሎ ሜተር ዝርሕቐታ ውድድር እዮም ኣካይዶም። ኣብዛ መድረኽ ሓንቲ ነጥቢ ጥራይ ንናይ ዓቐብ ተቐሪባ ብምንባራ፣ እቶም ንማልያ ኣንበሳ ዓቐብ ዝወዳደሩ ተቐዳደምቲ መጥቃዕቲ ከካይዱ እዮም ዝብል ግምት ኣይነበረን። ብኣንጻሩ፣ እዛ መድረኽ ኣብ ዝሓሸ ንናይ ሽኮ ተቐዳደምቲ ኣብ ዝጥዕም ጽርግያ ትካየድ ብምንባራ፣ ናይ ቅጽበታዊ ውድድር ናይ ምግባር ዓቕሚ ዘለዎም ተቐዳደምቲ ክረብሑላ እዩ ትጽቢት ተገይሩላ። ንራብዓይ መድረኽ ሳይሞን ያተስ ናይ ግዜ ብጫ ማልያ፣ ቪክቶር ላፋይ ቀጠልያ ናይ ነጥቢ ማልያ፣ ኔልሰን ፓውሎስ ቀያሕ ነጠብጣብ ማልያ ኣንበሳ ዓቐብ፣ ታዴ ፖጋቻ ድማ ጻዕዳ ማልያ ብሉጽ መንእሰይ ለቢሶም እዮም ናብዛ መድረኽ ኣምሪሖም። ነዛ መድረኽ ዕዉት ሳልሳይ መድረኽ ቤልጁማዊ ያስፐር ፊሊፕሰን ክዕወተላ እዩ ብቐዳምነት ተሓጽዩ። ንያስፐር ፊሊፕሰን ተኸቲሎም ድማ ከም ፋቢዮ ጃኮብሰን፣ ዎንት ቫን ኣርት፣ ዲላን ግሪኖቬገን፣ ካሌብ ኤዋን፣ ማድስ ፔደርሰን፣ ማርክ ካቨንዲሽ፣ ፊል ባውሃውስ፣ ቢንያም ግርማይን ጆርዲ ሚዩስን ብቐደም ተኸተል ናይ ምዕዋት ተኽእሎ ኣለዎም ተባሂሎም ዝተገመቱ ተቐዳደምቲ እዮም። ውድድር ድሕሪ ምፍላሙ ኣባል ጋንታ ኣልፔሲን ሚካኤል ጎጎል ናይ ምምላቕ ፈተነ ኣካይዱ እኳ እንተነበረ፣ ነዊሕ ከይከደ ግን ብዓባይ ጉጅለ ተጎቢጡ። ኣብ 152 ኪሎ ሜተር ኣባል ጋንታ ኩክስቴፕ ዴንማርካዊ ካስፐር ኣስግሪን ንዓባይ ጉጅለ ኣብ ምቕላስ ተጸሚዱ። ኣብ ዝሓለፉ ዓመታት ኣብ ቱር ዲ ፍራንስ ንፈለማ ግዜ ብዜጋታታ ኣቢላ ናይ ፈለማ ናይ መድረኽ ዓወት ዘመዝገበት ሃገረ ስሎቬንያ እያ። ስሎቬንያ ኣብ 2017 ብመንገዲ ኣባል ጋንታ ያምቦ ቪዝማ ፕሪሞዝ ሮግሊች ናይ ፈለማ ናይ ቱር ዲ ፍራንስ ናይ መድረኽ ዓወታ ጸንቢላ። ኣብዚ ቱር ንፈለማ ግዜ ኣብ ናይ ግራንድ ቱር ውድድሮም ተጸሚዶም ካብ ዘለዉ 11 ተቐዳደምቲ፣ ወዲ 23 ዓመትን 65 መዓልታትን ኣውስትራልያዊ ኣባል ጋንታ እስራኤል ፕሪምየር ቴክ ኮርቢን ስትሮንግ ክኸውን ከሎ፣ እቲ ዝዓበየ ድማ ወዲ 31 ዓመትን 112 መዓልታትን ሆላንዳዊ ኣባል ጃይኮ ኣልኡላ ኤልማር ሬንደርስን እዩ። ኣብ 2017 ልክዕ ከምዛ ዕለት 4 ሓምለ ተቐዳደምቲ ራብዓይ መድረኽ ኣብ ዘካይድሉ ዝነበሩ እዋን፣ ኣብ ቅጽበታዊ ውድድር ፔተር ሳጋን ንእንግሊዛዊ መቐናቕንቱ ማርክ ካቨንዲሽ ዓጽዩ ግዳይ መቑረርቲ ስለ ዝገበሮ ካብቲ ውድድር ዝተኣገደሉ መዓልቲ እያ። ሳጋን በቲ ኣብ ልዕሊ ማርክ ካቨንዲሽ ዝገበሮ በደል ናይ 30 ካልኢታት ናይ ግዜን ካብ ናይ ነጥቢ ድማ 80 ነጥቢ ክቕነሰሉ ተወሲኑ ነይሩ። ድሕሪ ሰዓት ኣብ ዝተገብረ ተወሳኺ ምጽርያት ግን ሳጋን ጠቕሊሉ ካብቲ ውድድር ክሰናበት ዝተገብረሉ መዓልቲ ልክዕ ከምዛ ዕለት 4 ሓምለ ኣብ ራብዓይ መድረኽ 2017 እዩ። ቻምፒዮን ኮሎምቢያ ስቴቫን ቻቨዝ ኣብዛ መድረኽ ንኣሜሪካዊት ክለቡ EF ኤዱኬሽን ንመበል 100 ግዜ ይውክል ኣሎ። ኣብ 88 ኪሎ ሜተር ኣብ ዝነበረት ናይ ነጥቢ ቅጽበታዊ ውድድር ቤልጂማዊ ኣባል ጋንታ ኣልፔሲን ያስፐር ፊሊፕሰን ቀዳማይ ብምእታው 20 ነጥቢ ወሲዱ። ፈረንሳዊ ብራያን ኮኮርድን ኣውስትራልያዊ ካሌብ ኤዋንን ካልኣይን ሳልሳይን ብምእታዎም ብቐደም ተኸተል 17ን 15 ነጥቢ ወሲዶም። 10ይ ዝኣተዎ ኤርትራዊ ቢንያም ግርማይ ድማ 6 ነጥቢ ወሲዱ። ኣብ 86 ኪሎ ሜተር ኣባል ኣሬካ ሳምሲክ ኣንቶኒ ዴላ ፕላስን ኣባል AG2R ቤኖት ኮንሶፍሬን ካብ ዓባይ ጉጅለ መሊቖም ኣብ ቅድሚት ንፈለማ ግዜ ቀዳመይቲ ጉጅለ መስሪቶም። ቤኖት ኮንሶፍሬ ናይ መወዳእታ ናይ መድረኽ ዓወቱ ቅድሚ 298 መዓልታት ዘመዝገበ ኮይኑ፣ ዴላ ፕላስ ድማ ንመወዳእታ ግዜ ናይ መድረኽ ዓወት ከመዝግብ ዝኸኣለ ቅድሚ ዓመትን 83 መዓልታትን እዩ። ኣብ 84 ኪሎ ሜተር ቤልጂማዊት ጋንታ ሱዳል ኩክስቴፕ መሪሕነት ዓባይ ጉጅለ ትቕልሶ ነበረት። 61 ካብቶም ኣብ ዙር ፈረንሳ ንምስታፍ ዝተመዝገቡ ተቐዳደምቲ ምስ ክለባቶም ዝነበሮም ውዕል ድሕሪ ምዝዛም ናይዚ ዓመተ ስፖርት ዘብቅዕ እዩ። ቅድሚ 100 መዓልታት ፈረንሳዊ ኣባል ጋንታ ያምቦ ቪዝማ ክሪስቶፈር ላፖርተ ንኣብ ቤልጅም ዝካየድ ናይ ክላሲክ ውድድር ጌንት ወቨልገም ተዓዊትሉ ነይሩ። ኤርትራዊ ቢንያም ግርማይ ንጌንት ወቨልገም ዝሓለፈ ዓመት ከም ዝተዓወተሉ ይዝከር። ዛጊት እንግሊዛዊ ኣዳም ያተስ፣ ፈረንሳዊ ቪክቶር ላፋይን ቤልጂማዊ ያስፐር ፊሊፕሰንን ናይ መድረኽ ዓወታት ኣመዝጊቦም ዘለዉ ተቐዳደምቲ እዮም። ኣብ 28 ኪሎ ሜተር ሓንቲ ነጥቢ ናይ ዓቐብ እተውህብ ዝነበረት ቅጽበታዊ ውድድር ኣንቶኒ ዴላ ፕላስ ቀዳማይ ብምእታዉ እታ ዝነበረት እንኮ ነጥቢ ወሲድዋ። ኣብ 23 ኪሎ ሜተር ሃዲማ ዝነበረት ክልተ ዝኣባላታ ቀዳመይቲ ጉጅለ ብዓባይ ጉጅለ ተጎቢጣ። ተቐዳደምቲ ብሓንሳብ እዮም ኣብ መስመር ቅጽበታዊ ውድድር በጺሖም። ኣብ መወዳእታ ድማ ሓገዝ ቫንደርፖል ደጊሙ ዝረኸበ ቤልጂማዊ ኣባል ጋንታ ኣልፔሲን ያስፐር ፊሊፕሰን ንውድድሩ ብ4 ሰዓትን 25 ደቂቕን 28 ካልኢትን ብምዝዛም ዕዉት ራብዓይ መድረኽ ኮይኑ ውድድሩ ዛዚሙ። ያስፐር ፊሊፕሰን ኣብ ሳልሳይ መድረኽ እውን ናይ መድረኽ ዓወት ኣመዝጊቡ ምንባሩ ዝዝከር እዩ። ዝሓለፈ ዓመት ኣባል ጋንታ ሕቡራት ኢማራት ዓረብ ታደይ ፖጋቻ ንክልተ መድረኻት ኣከታቲሉ ተዓዊትለን ምንባሩ ዝዝከር እዩ። ንያስፐር ፊሊፕሰን ተኸቲሎም ድማ ኣባል ጋንታ ሎቶ ኣውስትራልያዊ ካሌብ ኤዋንን ኣባል ጋንታ ባሕሬን ቪክቶሪየስ ጀርመናዊ ፊሊፕ ባውሃውስን ካብ ዕዉት ፊሊፕሰን ግዜ ከይከሰሩ ካልኣይን ሳልሳይን ኮይኖም ውድድሮም ዛዚሞም። ቅጽበታዊ ውድድር ከካይድ ሓፍ ምስ በለ ክቕጽል ዘይከኣለ ኤርትራዊ ኣባል ጋንታ ኢንተርማርሼ ዋንቲ ሰርከስ ቢንያም ግርማይ ምስ ዕዉት ብተመሳሳሊ ሰዓት መበል 20 ተርታ ሒዙ ኣትዩ። በዚ መሰረት እንግሊዛዊ ኣባል ጋንታ ሕቡራት ኢማራት ዓረብ ኣዳም ያተስ ብ18 ሰዓትን 18 ደቂቕን ሓደ ካልኢትን መሪሕነት ቱር ዲ ፍራንስ ኮይኑ ይቕጽል ኣሎ። ወዲ ጋንትኡ ስሎቬንያዊ ታዴ ፖጋቻ ብሽዱሽተ ካልኢታት ድሒሩ ይስዕቦ። እንግሊዛዊ ኣባል ጋንታ ጃይኮ ኣልኡላ ሳይሞን ያተስ ብተመሳሳሊ ግዜ ድሒሩ ብመዓልቲ ተበሊጹ ሳልሳይ ተርታ ክሕዝ እንከሎ፣ ኤርትራዊ ቢንያም ግርማይ ድማ ካብ መራሒ ብ21 ደቂቕን 23 ካልኢትን ድሒሩ ክልተ ደረጃ ኣመሓይሹ መበል 88 ተርታ ሒዙ ኣሎ። ብነጥቢ ኣባል ጋንታ ኣልፔሲን ዕዉት ክልተ ተኸታተልቲ መድረኻት ቤልጂማዊ ያስፐር ፊሊፕሰን ብ150 ነጥቢ ቀዳማይ ኮይኑ ይመርሕ ኣሎ። ፈረንሳዊ ኣባል ጋንታ ኮፊዲስ ቪክቶር ላፋይ ብ80 ነጥቢ ካልኣይ፣ ኣውስትራልያዊ ኣባል ጋንታ ሎቶ ካሌብ ኤዋን ብ73 ነጥቢ ሳልሳይ፣ ኤርትራዊ ቢንያም ግርማይ ብ34 ነጥቢ ክልተ ደረጃ ኣመሓይሹ መበል 11 ተርታ ሒዙ ኣሎ። ኣሜሪካዊ ኣባል ጋንታ ኢኤፍ ኤዱኬሽን ኔልሰን ፓውሎስ ብ18 ነጥቢ ኣንበሳ ዓቐብ ዙር ፈረንሳ ኮይኑ ይቕጽል ኣሎ። ስሎቬንያዊ ኣባል ጋንታ ሕቡራት ኢማራት ዓረብ ታደይ ፖጋቻ ብሸውዓተ ነጥቢ ይኽተሎ። ዴንማርካዊ ኣባል ጋንታ ያምቦ ቪዝማ ዮናስ ቪንጌጋርድ ድማ ብኣርባዕተ ነጥቢ ሳልሳይ ተርታ ሒዙ ኣሎ። ታደይ ፖጋቻ ብሉጽ መንእሰይ ቱር ዲ ፍራንስ ኮይኑ ይቕጽል ኣሎ። ዴንማርካዊ ኣባል ጋንታ ትሬክ ማቲያስ ኬልሞንሰ ብ16 ካልኢታት ድሒሩ ካልኣይ፣ እስጳኛዊ ኣባል ጋንታ ኢኒዮስ ካርሎስ ሮድሪገዝ ድማ ብተመሳሳሊ ግዜ ድሒሩ ሳልሳይ፣ ኤርትራዊ ቢንያም ግርማይ ድማ ብ21 ደቂቕን 17 ካልኢትን ድሒሩ መበል 16 ተርታ ሒዙ ኣሎ። ብጋንታ ያምቦ ቪዝማ ብ54 ሰዓትን 55 ደቂቕን ትሽዓተ ካልኢትን ቀዳመይቲ ኮይና ትመርሕ ኣላ። ባሕሬን ቪክቶሪየስ ብ42 ካልኢታት ድሒራ ተስዕባ። ኢኒዮስ ብተመሳሳሊ ግዜ ድሒራ ብመዓልቲ ተበሊጻ ሳልሳይ ተርታ ሒዛ ኣላ። ኣብዛ መድረኽ ፈረንሳዊ ቤኖት ኮንሶፍሬ ጻዕራም ተቐዳዳማይ ወይ ድማ ኣግረሲቭ ራይደር ናይዛ መድረኽ ኮይኑ ተዓዊቱ። ቱር ዲ ፍራንስ ረቡዕ 5 ሓምለ ብሓምሻይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ ካብ ፓው ተበጊሶም ኣብ ላራንስ እትዛዘም 162.7 ኪሎ ሜተር ዝርሕቐታ ሰለስተ ተረርቲ ዓቐበታት ዘማእከለት መድረኽ ከካይዱ እዮም። ኣብዛ መድረኽ ንተቐዳደምቲ በዳህቲ ዝኾና ዓቐበታት ተቐሪበን ብምህላወን ኣብ ናይ ግዜ ኮነ ኣብ ናይ ኣንበሳ ዓቐብ ማልያታት ለውጥታት ከጋጥም ከም ዝኽእል ትጽቢት ይግበር። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝመቀ፣ ልዑል ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት።